ንሕና ከም መጠን ደቂ ኣዳም ካብ ጀና ወሪድና ናብ መሬት። ስፍራና ቀንዲ ጀና እዩ። እዚ ግን ኣብቲ ውድድር ምስ ኣተወ ሸይጣን ካብ ጀና ከርሕቖም ኢሉ ምስ ኣበለ፣ ረቢ ድማ ምስኡ ቃል ምስ ኣተወ፣ እምበኣር እቶም ናትካ ዝሰምዑኻ ንሓዊ ጀሃነም እዮም ምሳኻ ክጥሕሉ፣ እቶም ድማ ባሮት ናተይ ከኣ ክድሕኑ እዮም። ብሓቂ ኣውልያእ ክትኮኑ እንድሕር ደሊኹም ስኒ፣ ቀዳማይ ነገር እቲ ዝፈረድኩልኩም፣ እቲ ግቡእ ግበርዎ ኢለ ዋጅብ ግበርዎ ዝበልኩኹም ንዕኡ ፈጽሙ። ንዕኡ ብድሕሪኡ ድማ ካብቲ ነዋፍል ኣልዒባዳት ኮነ ኢልኩም ትገብርዎ ድማ እሱ ኣብዚ ደረጃ እዚ ከብጽሓኩም እዩ። ፈኩንቱ ሰምዐሁ ለዚ የስመዕሁ፣ በጀካ ረብል ዓለሚን ዝፈትዎ ኣይሰምዕን እዩ። ረብል ዓለሚን ዘይፈትዎ ኣይሰምዕን እዩ። ዓይኑ ድማ ረብል ዓለሚን ዝፈትዎ ተደይ ኮይኑ ካልእ ኣይርእን እዩ። ኢዱ ድማ ብረብል ዓለሚን ዝኣዘዘ ኣትገብር፣ እግሩ ድማ ናብ ረብል ዓለሚን ዝኣዘዘ ትኸይድ። ከም ዝኣመሰለ ሰብ ክኸውን ከሎ ሕጂ እንታይ ይኸውን? ወሊ። الله لا إله إلا هو الحي القيوم። ኣላህ እቲ ዝለዓለ ሽም ናይ ረብል ዓለሚን፣ እቲ ህይወት ናህና ጎደሎ ህይወት እዩ። ጎደሎ ህይወት ክብል ከለኹ ድማ ፍልይ ዝበለ ዕድመ ኣለና ቀዳማይ፣ ካልኣይ ድማ ኣብ ምሉእ መዓልትና ድማ ኣሎ ንእሽተይ ዝኾነ ሞት ኣለና። እዚ ንእሽተይ ሞት ድማ ምድቃስ እዩ። ምሽ ንምድቃስ ረብል ዓለሚን ክድቅስ ስብሓንሁ ወተዓላ ወላ ኸማን ትኽስ ኣይብልን እዩ። ንምንታይ ተበልና? ሊኣኑ ትኽስ ምባል ወምድቃስ ካብ ጉድለት ዝነቐለ እዩ። ረብል ዓለሚን ድማ ብጭርሽ ጉድለት ዝበሃል የብሉን ስብሓንሁ ወተዓላ።